ጀበ ወራር ኣኻኺብካ ብግዲ፣ ባዕሉ ወዲእዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቕ ኣይንብልን ካብ ቅኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና ኢና መስዋእቲ መሪጽና። ወለቕ ኣይንብልን ካብ ቅኑዕ መትከልና። ሰላም ንዓኻትኩም ይኹን ኣብ መላእ ዓለም እትርከቡ ክቡራትን ክቡራንን ተኸታተልትና። ንኹላትኩም ኤርትራውያን ተኸታተልትና ስለቲ ተሳትፎኹምን ርእይቶታትኩምን ምስጋናና ወሰን የብሉን። ህዝቢ ኤርትራ ሓደ ካብቲ ትዕድልቱን ምስ ተቃውሞ ኣንጻር ገዛእትን ወረርትን ሓይልታት ዘማዕበሎን ብቐዳምነት ዝጥቀስ እንተሎ ጅግንነቱን ህርኩትነቱን እዩ። እዚ ጅግንነቱ እዚ ካብ ቀደም ዝፍለጠሉ እዩ። ኣንጻር ወረርቲ ሓይልታት ትግራይ፣ ድርቡሽ፣ ኢጣልያ፣ እንግሊዝን ብዝሓየለ ኸኣ ኣንጻር ወረርቲ ስርዓታት ኢትዮጵያ ዘርኣዮ ጅግንነት ኣብ ዓለም ጎሊሑ ዝረአ እዩ። ብፍላይ ኣንጻር ስርዓታት መግዛእቲ ኢትዮጵያ ተወዲቡ ዘካየዶ ደማዊ ናይ 30 ዓመታት ቃልስን ኣንጻር ወራሪ ስርዓት ወያነ ብዘካየዶ ናይ መኸተ ጅግንነትን ከምኡውን ጭፍራ ወያነ ሓመድ ክድበ እንከሎ ንዘርኣዮ ወተሃደራዊ ጥበብ ምስ ጅግንነቱ ሃገርና ኤርትራ ተሓፊራን ተኸቢራን ከም እትነብር ገይርዋ ኣሎ። ሎሚ ኤርትራ ሓንቲ ካብተን ዘይድፈራ ሃገራት ዓለምና ኮይና ከም ዘላ ኩላትና እንርእዮን እንሰምዖን ዘለና ግሁድ ሓቂ እዩ። እዚ ኸኣ ሳላ ህዝቢ ኤርትራ ብመሪሕነቱ ህዝባዊ ግንባርን መንግስትን ኤርትራ እናተመርሐ ማይን ጸባን ብምዃን ነቲ ዋሕዲ ብብዝሒ ብምርባሕ ነቶም ብቑጽሪ ብዓሰርተታት ዕጽፊ ዝዓብይዎ ግን ከኣ ብዙሓትን ጥምዙሓትን ዝኾኑ ሓሳዳት ጎረባብትና ብቐሊሉ ኣብ ዝምክተሎምን ኣብ ዘንበርክኸሎምን ደረጃ በጺሑ እዩ ዘሎ። ኣብዚ መበል 21 ክፍለ ዘመን ብመንጽር ሃገራት ቀርኒ ኣፍሪቃ እታ ብሰላማን ጸጥታን እትፍለጥን እዚ ሰላማ ኸኣ ንነዊሕ ዝቐጸለን ገና እውን ዝቕጽል ዘሎን እንኮ ሃገር እንተላ እውን ኤርትራ እያ። እዚ ግን ስቕ ኢሉ ከም ማና ዝወረደ ጸጋ ኣይኮነን። እንታይ ደኣ ሳላ ኣብ ሰውራን ድሕሪ ናጽነትን እናተኾስኮሰን ካብ ውሉድ ንወለዶ ቅድሜኻ ሃገረይ ዝብል መንፈስን ተወፋይነትን ሳላ ዝተመሓላለፈን ጥራሕ እዩ። በዘን ረቋሒታት እዚኣተን ከኣ ኣብዚ ሰዓት እዚ ነቶም ባሕራን መሬታን ዘቋምቱ ናይ ደቡብ ጸላእታ ዳግማይ ጽንጽያ ዓይና ከም ዘየንፍሩላ ሕርሕራይ ጌራ ቀጺዓቶም ኣላ። ዝግብኦም ድማ እዩ። እዚ ሃገር ከም ብሌን ዓይንኻ ናይ ምክልኻልን ምሕላውን ሰም ዘየብል ዕማም ሃገር ግን ብዘይ ዋጋ ዝመጽእ ኣይኮነን። ብዙሕ ረሃጽን ደምን ዝፈሰሶ፣ ኣዕጽምቲ ጀጋኑ ሰማእታት ዝተኸስከሶን ኣዕጽምትን ጅማውትን ስንኩላን ሓርበኛታትና ዝተሰብረሉን ዝተመትረሉን ከቢድ ዘይትመን ዋጋ እዩ ተኸፊልዎ። ኣብ ከምዚ ዝበለ ተወፋይነትን ጅግንነትን ንስለ ምክልኻልን ምኽባርን ልኡላውነት ሃገር ብሉጻት ምኽፋል ግድነት እዩ። ሃገር ዶባታን ክብራን ክሕሎ ዋላ እኳ ሽሕ ግዜ ዘይንደልዮን ዘይንምነዮን እንተኾንና፣ በጃ ሃገር ዝሓልፉ ሓርበኛታት ክትከፍል ዘይስገር ግድነት እዩ። ንሎሚ ኸኣ ክቡራትን ክቡራንን ተኸታተልትና፣ ኣብዚ ዓንኬል እዚ ዘተኮረ ተመክሮ ገድሊ ቅጺ 9 ካልኣይ ገድሊ ንምክልኻል ሃገር ኣብ ዝብል መጽሓፍ መኸተ ናይ ህዝባዊ ግንባር ካብ ዝሰፈረ ትሕዝቶ ኢና ክንጋብዝ። የዒንቲ ይፍጠጥ ገጽ ይትኣሰር ኣዝናን ይነኸስ መሓውር ወርወር ሸጥ መዓንጣና ጅማት ይገተር ክብሪ ንሃገርና ክንጭብጣ ኢና። ስረይ ቆመት እጅገ ሰብሰብ ኢድ ናብ ቃታ ቴንሽን ኣብ ሜዳ ውረድ ካብ ጎቦ ሰዓቦ ብሩባ ሓንሳብ ንዓዋሩ ኣብ ርእሱ ኣሲሩ። ዓጀበ ወራር ኣኻኺብካ ብግዲ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቕ ኣይንብልን ካብ ቅኑዕ መትከልና። እምቢ ንሃገርና፣ ድኻም ዲና ሃገርና ምንብርካኽ ነጺግና መስዋእቲ መሪጽና ወለቕ ኣይንብልን ካብ መትከልና። ዓዲ በጊዖ ሓንቲ ካብተን ኣሽሓት ወረርቲ ጭፍራ ወያነ ልክዕ ከም እግሪ መኸል ዝተሃምኾላ፣ ካብ ዓዲ ዃላ ኣብ ናይ ቁሩብ ርሕቐት እትርከብ ንህዝቢ ኤርትራን ደቃን ዓወት ዘግዘመት ዓዲ እያ። ኣብ ዓዲ በጊዖን ከባቢኣን ኣብ ሳልሳይ ወራር ወያነ ንዝተፈጸመ ጅግንነትን ነቲ ጅግንነት ናይ ኣባላት ሓይልታት ምክልኻል ኤርትራን ዶብን ሃገርን ንዘይምድፋር ንዝገበርዎ ምትሕንናቕን መስዋእትን ዘንጸባርቕ ትሕዝቶ ኢና መሪጽና ነቕርበልኩም ዘለና። ንምክትታልኩም ብኽብሪ እናዓደምኩ ናብቲ ዘዳለናዮ ትሕዝቶ ክንሰግር። ነዚ ቪድዮ እዚ እናረኣኹም እንከለኹም ከኣ ሼርን ላይክን ክትገብሩ፣ እቶም ክሳብ ሕጂ ነዛ ቻነልና ሳብስክራይብ ዘይገበርኩማ ዘለኹም ከኣ ሳብስክራይብ ምግባር ንዓና ሓጋዚ ስለ ዝኾነ ብዝተኻእለኩም መጠን ሳብስክራይብ ክትገብርዋ ንላቦ። ንኺድ በሉ ደቂ ኤረይ ናብ ናይ ሎሚ ትሕዝቶና። ኤፍረም ግደ፣ ሰናይ ምክትታል። ዘይቅዱስ ኪዳን ኩነታት ከባቢ ይቆመር ማለማ ዘድቢ የድቢ ዝኸፍአ እንተኸፈስ መግዛእቲ ዓቢ ድልዋት ንቓልሲ ንመሬትና እምቢ። ሕሉፍ ጠሚቱ ንደሓር ዝግዕዘብ ሓላፍነቱ ብኣጋ ዝግንዘብ ክድምስስ ጸላኢ ነዚ ግድድ ዕሱብ ዕሎ ንቕድሚት ህዝባዊ ሰራዊት። ብመስዋእቲ ዝደመቐት ዕለት። ብናጽነት ኣፈወርቂ። ረፋድ ምስ ኮነ፣ እቲ ብኸበድትን ፈኮስትን ብረት ክናወጽ ዝሓደረ ምድረ ሰማይ ህድኣት ዓሰሎ። ውግእ በኒኑ ክነሱ፣ ኣሰሩ ግን ንስንጭሮታት ጻዕዳ ቀላይ ሸፈኖ። ብብዝሒ ሬሳታት ጸላኢ ዝመልኦ መሬት፣ ንወዓሊኡ ከይተረፈ ዘስካሕክሕ ትርኢት ድማ ሓዘ። ኣባላት ሓይልታት ምክልኻል ኤርትራ፣ ስዉኣቶም ኣብ ምቕባር ከምኡውን ንብረት ብጾቶምን ጸላኢኦምን ኣብ ምእካብ ተዋፈሩ። ካብ ብዝሒ ሬሳታት ጸላኢ ዝተላዕለ፣ ንሓደ ስዉእ ብኽዳኑ ኾነ ብትርኢቱ ከለልይዎ ኸኣ ኣጸጋሚ ነበረ። ነንዝረኸብዎ ሰነዳቱ እናፈተሹ ክፈልይዎ ኸኣ ኣብ ስራሕ ተጸምዱ። ቀዳማይ ዕማሞም እቲ ስዉእ መን ምዃኑ ንምልላይ መንነቱ ወይ ሰነዳቱ ምእካብ እዩ ዝነበረ። ብድሕሪኡ እዮም ሓመድ ኣዳም ዘልብስዎ። ኣብ ከምዚ ዝበለ ጽዑቕ ህሞት፣ ሓደ ምሉእ ወተሃደራዊ ክዳን ዝለበሰ መንእሰይ ኣብ ማእከል ናይቲ ሬሳታት ተዓኒዱ ብተመስጦ ወረቐት ከንብብ ተራእየ። ሙሴ ግርማይ ዝበሃል፣ ዕስራታት ዘይወደአ፣ ማእከላይ ቁመት፣ ቀይሕ ሕብሪ፣ ዋላ እኳ ጥንኩር ኣካላት ይሃልዎ፣ ቀጢን ብምዃኑ ድቕቕ ኢሉ ዝረአ መንእሰይ እዩ። ሙሴ ዝተጸፋጸፈ ሬሳ ጸላኢ ሓሊፉ፣ ናብ ሓደ ሽዳ ዝገበረ ስዉእ ብምቕራብ፣ ካብቶም ጸቒጦሞ ዝነበሩ ሬሳታት ጸላኢ ናይ ጭፍራ ወያነ ክፈልዮ ስሕብ መሰበሎ እዩ ጃኬቱ ዝተገልሀ። ዘይተዓሸገ ሰታሪት ካብ ጅቡኡ ተቐልቀለት። ብንፋስ ፊልፊል ኢላ ክትበርር ተዳልያ ዝነበረት እያ ትመስል። ንኽስሕባ ኣይተወላወለን። ዘይተዓሸገት ብምንባራ ግን ስሒቡ ረኣያ። ኣድራሻን ስምን ናይቲ ስዉእ ድሕሪ ምርኣይ፣ ትሕዝቶኣ ማሪኽዎ ኸኣ ብተመስጦ ከንብባ ጀመረ። ብዘይካ ዝናበዩ ቆልዑ፣ እንታይ ዶ ገዲፈልኪ'የ? ክራማት ክመጸኪ'የ ዝሓስብ ዘለኹ። ኣጆኺ ኣይትሕመቒ፣ ዋላ ነቲ ሓደ ብዕራይ ሸጥኪ፣ ፍርቁ መናበዪ፣ ፍርቁ ኸኣ ንዘርኢ ግበርዮ ዝብል ስዉእ ናብ በዓልቲ ቤቱ ክሰዳ ዘቐረባ ደብዳቤ ምንባራ ኸኣ ተረድአ ሙሴ። ሙሴ ፍቕራዊ ሰላምታ ድሕሪ ምንባብ ክቕጽል ኣይከኣለን። ከብዱ ግልብጥብጥ ኢልዎ ንላዕሊ ጠመተ። ሰማይ ክረምቲ ምቕራቡ ንኽሕብር ሰርቢ ብዝነበሮ ደበና ተጎልቢቡ ምስ ረኣየ ኸኣ ሻቕሎቱ ዘየደ። ኣዒንቱ ናብቲ ስዉእ መሊሱ ቀው ኢሉ ጠመቶ። ካብ 30ታት ዓመት ዘይሓልፍ ዕድመ ከም ዝነበሮ ኪንዮ ወረቐት መንነቱ ሸዊት ኣካላት እውን ይምስክረሉ እዩ። ብሕዙን መንፈስ ከኣ ኣተኲሩ ጠመቶ። እቲ ኣብ ክረምቲ ዓዱ ብምኻድ ክሓርስ ዝሓሰበ ብጻይ ስለ ሃገር ሓሊፉ እዩ። ሙሴ ብጉሁይ ስምዒት ክዕብለል ተፈለጦ። እቲ ንዕኡ ዘጋጠሞ ዕጫ ድሮ ነቶም ዘይፈልጦም ህፃናት ከም ዝበጽሖም ዘኪሩ ብሕልንኡ ነታ ስድራ ቀሪጹ ኸኣ ኣስገለ። ኣቦኡን ሙሴ ግርማይ ዕቑባ ሚካኤል ብዝያዳ ሓላው ወሰን ብዝብል ሳጓ ዝፍለጥ ኣብ 1973 ዓመተ ምህረት እዩ ንሜዳ ወፂኡ። ኣቐዲሙ ኣባል ኮማንድስ ብምንባሩ ድሓን ኣታዊ እኳ እንተነበሮ ኣብ ህዝቢ ዝወርድ ዝነበረ ግፍዒ ጸላእቲ ክጸወሮ ስለ ዘይከኣለ ምስ ሙሉእ ዕጥቁ ናብ ሰውራ ተሰለፈ። ነታ ሒዝዋ ዝኸደ ብሬን መቕሎ ንዓ ሒዙ ንሓርነት ህዝቡ ክብጆ ኸኣ ነቐለ። ተጋዳላይ ግርማይ ኣባል ካልኣይ ቦጦሎኒ ካልኣይ ጋንታ ናይታ ኣብ ካርነሽም ዓሪዳ ዝነበረት ኣሃዱ ህዝባዊ ሓይልታት እዩ ነይሩ። ኣብ ዝተፈላለየ ስርሒታትን ወተሃደራዊ ግጥማትን ድማ ተሳተፈ። ኣብ መስከረም 1975 ዓመተ ምህረት ሓደ መዓልቲ ናብ ናቕፋ ዝኸይድ ድሩዓት መካይን ዝሓዘ ቃፍላይ ጸላኢ ይሓልፍ ነበረ። ቦጦሎኒ 2 ኣቐዲማ መጽናዕቲ ገይራ ብምጽናሕ ኣድብያ ኸኣ ጸንሓቶም። እተን መካይን ሙሉእ ዕጥቅን ስንቅን ሒዘን ወተሃደራት ዝጸዓና ዘሰኒአን መካይን ድማ ብቕድሚት ድሕሪትን ኣብ ማእከልን ገይረን እየን ዝጓዓዛ ዝነበራ። እታ ኣድብያ ዝጸንሐት ኣሃዱ ህዝባዊ ሓይልታት ተኹሲ ምስ ከፈተት ብርቱዕ ውግእ ሰዓበ። ተጋዳላይ ግርማይ ብሬኑ ሒዙ እናተዋግአ ኣፍ ልቡ ተሃርመ። ብጾቱ ስዉእ መጀር ጀነራል ገረዝጌር ዓንደ ማርያም ውጩ ዕንድኩር ኣስመሮም እናልዓልዎ "ኣይትድከሙ፣ ግዜኹም ከ ኣይተጥፉ" ብምባል ሓዲጎሞ ክወፁ ኣተባብዖም። "ኣነ ኣኺሉኒ እዩ፣ ግደፉኒ። ሓዳረይን ደቀይን ኣብ ኢድ ጸላእቲ ከይወድቁ ግን ሓደራኹም" ተላቢዎም እዩ ሓሊፉ። ንብጾቱ ተጋደልቲ ገረዝጌር ዓንደ ማርያም ውጩ፣ ዕንድኩር ኣስመሮምን ካልኦትን። ብጾቱ ቃሎም ከይዕበሩ ንሓዳሩ ናብ ደጀን ናብ ጀልሃንቲ ኣብጽሑሎም። ሙሴ እዚ ሕጂ ኣብ ውግእ ወራር ወያነ ዝሳተፍ ዘሎ ቆልዓ እንከሎ ተጋደልቲ መሰዲኡ ካብ ኣስመራ ኣውፂኦም ናብ ሳሕል ከውርድዎም ሃሳስ ዝኽሪ እዩ ዘለዎ። ካብ 1977 ዓመተ ምህረት ጀሚሩ ኸኣ ኣብ ቤት ትምህርቲ ሰውራ ብሰውራዊ ዲስፕሊን ተኾስኪሱ ዓበየ። ቤት ትምህርቲ ሰውራ ካብ ዜሮ ዝበሃል ቦታ ናብቲ ኣብ ዓራርብ ዝነበረ ቀዋሚ ቦታ ምስ ቀየረት ሙሴ ኣብኡ ክሳብ ሻሙናይ ክፍሊ ተማህረ። ልዕሊኡ ምቕጻል ስለ ዘይነበረ ግን ኣብ ንኡስ ዕድሚኡ ተጋደለ። ኣብ 1985 ዓመተ ምህረት ከኣ ካብ ትምህርቲ ወፂኡ መምህር ብምዃን ኣብ ቤት ትምህርቲ ዓራርብ ንኣሽቱ ብጾቱ ክምህር ጀመረ። ኣብ ንኡስ ዕድሚኡ ውድቡ ዝሃቦ ዕማም ከኣ ብግቡእ ዓመመ። ድሕሪ ናጽነት ኣካዳሚያውን ሞያውን ትምህርቲ ብምቕሳም ነታ ንሱ ዝበኹራ ስድራ ቤቱ ኣብ ምእለያ ድርብ ሓላፍነት ተሰከመ። ኣብ 1998 ግን ወራር ወያነ ስለ ዘጋጠመ ኩሉ ነገር ተቐያየረ። ክተት ምስ ኮነ ሙሴ ግርማይ ካብ ቁጠባዊ ጉዳያት ህግደፍ እዩ ናብ ሓይልታት ተወዚዑ። ሓጺር ስልጠና መራኸቢታት ወሲዱ ኸኣ ኣብ ክፍለ ሰራዊት 25 ተመደበ። ምስ ጊላይ ኣዛዚ ክፍለ ሰራዊት ክሰርሕ ምስ ተመደበ ኣቐዲሙ ዝፈልጦ ስራሕ ብምንባሩ ብዙሕ ኣይሓደሶን። ኣብ ሓርነታዊ ቃልሲ ድሕሪ መምህርና ኦፕሬተር ዓባይ ሬድዮ ብምዃን ምስ ዝተፈላለዩ ኣዘዝቲ ክፍላተ ሰራዊት ሰሪሑ እዩ። ኣብ ክፍለ ሰራዊት 25 ከኣ ሓላፊ ጨንፈር ስታፍ ምልክት ብምዃን ኣብ ሳልሳይ ወራር ወያነ ተሳተፈ። ፈለማ ኸቲቱ ናብ ድፋዕ ምስ ከደ፣ እተን ኣሃዱታት ሽዑ ይራኸባ ብምንባረን፣ ሕድሕደን ዘራኽበን ኮዳት ኣብ ምድላው፣ ባትሪ ሬድዮታት ኣብ ምቅያር ኮነ ጥዕነአን ኣብ ምርግጋጽ ብጻዕቂ ስራሕ ተዋሒጡ እዩ ዝነበረ። ክሳብ ብ1 ለይቲ ኣስመራ በጺሑ ዘድልዮም ዕጥቂ ማሊኡ ድማ ይምለስ ነበረ ሙሴ ግርማይ። ኣብ ራብዓይ መዓልቱ ኣቢሉ ኩሉ ነገር ኣዳልዮም ኣብ ተጠንቀቕ እንከለዉ፣ ምስ ቦጦሎኒ እንዳ ሞርታር ኣሃዱ ወዲ እሰይ ብመስመር ሬድዮ ተራኸበ። እታ ኣሃዱ ኣብ ጥቕኦም ብምንባራ፣ ደብዳብ ናብኣቶም ገጹ ይቐርብ ከም ዝነበረ ሓበሬታ ሃቦም። ብኣካል ከይዱ ምስ ያዕቆብ ዱዕሳ ዝበሃል ኣባል ኣሃዱ ሞርታር ከኣ ተራኸበ። ካብ ግዜ ቁልዕነት መተዓቢትዩ ንሙሴ ግርማይ። ከይተራኸቡ ዓመታት ኣቑጺሮም ብምንባሮም ብናፍቖት ተሰዓዓሙ። ዱዕሳ ካብ ናጽነት ኣትሒዙ ካብ ሓይልታት ስለ ዘይተፈልየ ግዜኡ ኣብ በረኻ እዩ ኣሕሊፍዎ። ንሙሴ ምስ ረኣዮ ድማ ተመሳሳሊ ዝኽትምናን ታሪኽን ዘለዎም ክነሶም ልዕሊ ነብሱ ደንገጸሉ። ክልቴና ደኣ ኣብዛ ግንባር ከይንተርፍ ብምባል ብውሽጡ ገለ ዘሕዝን ስምዒት ተሰምዖ። ሙሴ ግን ኣይኮነን ዝፈትዎ መተዓቢቱ ረኺቡ፣ ብዘይ ብኡ ሕጉስ መንፈስ እዩ ዝውንን። ክዛረብ እንከሎ ፍሽኽ ፍሽኽ እናበለ ኣስናኑ ኣይከድን እዩ። ወትሩ ብሩህ ገጽ ዘይፍለዮ ብምንባሩ፣ ምቕሉል ባህሪ ከም ዝውንን ጋሻ ረኣዩ እዩ ዝፈልጦ። ወዲ ግርማይ፣ ደሓን ዲኺ ደኣ? እንታይ ኢኺ ደኣ ኣብ ቅድሚ ግንባር ብምዃን ፍሽኽ ፍሽኽ ትብል ዘለኺ? ሸረኽ ናይ ረጋቢት ክትገብሪ ዝመጻኺ ድዩ መሲልኪ? ብምባል ዱዕሳ ንባዕሉ ገረሞ። ኣብ ግዜ ቁልዕነቶም ኣብ ቤት ትምህርቲ ሰውራ እንከለዉ ሸረኽ ኣጻዊዶም ኣዕዋፍ ክሕዙ ዘኪሩ ሙሴ መስሓቒኡ ረኸበ። ብድሕርዚ ክልቲኦም መዓልታዊ ደሃይ ሕድሕዶም ክገብሩ ኸኣ ጀመሩ። ሳልሳይ ወራር ወያነ መቐጸልታ ናይተን ዝሓለፋ ክልተ ወራራት ጥራይ ዘይኮነ፣ ጸላኢ ዛዛሚ ኲናት ኢሉ ዝኣመነሉን ኣብ ሓጺር እዋን እውን ክሳብ ኣስመራ ኣትዩ ድሌቱ ከማልእ ዝተሃንደደሉን ወራር እዩ ነይሩ። ኣዳዕዲዑ ብመራኸቢ ብዙሃኑ ኣስመራ ከም ዝኣቱን ንኤርትራ ምድራን ባሕራን ክቆጻጸሮ ምዃኑን ገሊጹ እዩ። ኤርትራዊ ኸኣ ኩሉ ድሕሪ ሃገር ብምባል ኣብ ቅድመ ግንባር ናይቲ ሓደገኛ ውዲት ናይ ጭፍራ ወያነን ለኣኽቱን ተረኽበ። ክፍለ ሰራዊት 25 ምስ ክፍላተ ሰራዊት 29፣ 31፣ 33 ኣብ ጻዕዳ ቀላይ ከባቢ ዓዲ በጊዖ ተባሂሉ ኣብ ዝፍለጥ ማእከላይ ግንባር ዓረደት። እቲ ግንባር ኣብ ሕድሕዱ ዝተሓሓዝ በሪኽን ሰፊሕን ጎቦ ኮይኑ፣ መከላኸሊ መስመር ኣብ ትሕቲኡ ብዝርከብ ሩባ ነበሮ። ምስ መእዘዚ ነቑጣ ወገን ሓጺር ርሕቐት እዩ ነይርዎ። እቲ ፍልልይ፣ መእዘዚ ኣብ በሪኽ፣ መከላኸሊ መስመር ከኣ ኣብ ትሕቲኡ ምንባሩ ጥራይ እዩ። ግንባር ጻዕዳ ቀላይ ዓዲ በጊዖ ክባዊ ቅርጺ መሬት ዝሓዘ ኮይኑ፣ ካብ መራጉዝ፣ እምኒ ሓይሊ፣ ንወሽመጥ ዝኣትወን ምስ ዓዲ ቀሽን ዓዲ በጊዖን ዝተሓሓዝ እዩ። እዘን ኣሃዱታት እዚኣተን ሽዑ እየን ኣብቲ ቦታ ተራኺበን። ብፍላይ እንዳ ክፍላት ሰራዊት 25 ካብ ክፍልታትን ካልኦት ኣሃዱታትን ዝቖመት ሓዳስ ኣሃዱ ነበረት። ስለ ዝኾነ ኸኣ ኩላቶም ኣባላታ ሓደስቲ ብምንባሮም ኣብ ሕድሕዶም ዓሚቝ ሌላ ኣይነበሮምን። ደቂ መስርዕኻ ካብኡ ናብኡ ደቂ ጋንታኻ እንተዘይኮይኑ፣ ደቂ ሓይልኻ ክትፈልጥ ግዜ ዘይህብ ኩነታት ከኣ ነበረ። እዘን ክፍላተ ሰራዊት እዚኣተን ኣብ ሓደ ግንባር ሰሚረን ኣብ ተጠንቀቕ ነበራ። ጭፍራ ወያነ ውግእ ክሳብ ጅምር መስመር ርክብ ኣቋሪጹ እዩ። ካብ ሬድዮ ርክብ ፈጺሙ ወጺኡ ብምንባሩ ናበይ እዩ ኣንፈቱ? በየናይ ወገን ኢኸ ክጥሕስ ዝፍትን ብቐሊሉ ኣይተፈልጠን ዝነበረ። ጊላይ፣ ኣዛዚ ክፍለ ሰራዊት 25፣ ንሙሴ ግርማይ ኣብ ደቂቕ ደቂቕ እዩ ብዛዕባ እቲ ኩነታት ዝውከሶ ዝነበረ። ሙሴን ብጾቱን ካብ ሬድዮኦም ከይተፈልዩ መስመራት ኣብ ምፍታሽ ተጸምዱ። ድምጺ ጸላኢ ግን ፈጺሙ ሃጠመ። እቶም ምልክት PRC፣ ኣይኮም ረሲቨርን ሞቶሬላን ዝዓይነተን መራኸቢታት ሒዞም ኣብ ጽዑቕ ስራሕ ኣተዉ። ሓላፊ ስታፍ ምልክት ግንባር ወልዳይ ዝተባህለ ዕባይ ቤት ትምህርቲ ሰውራ፣ ሙሴ ሓላፊ ጨንፈር፣ ዮሴፍ፣ ሰለማዊት፣ ግደይን ጆርጆን ድማ ኦፐሬተራት ክፍለ ሰራዊት ነበሩ። ሙሴ ሞቶሬላ ሬድዮ ሒዙ ምስ ትሕቲኡን ልዕሊኡን ክራኸብ፣ "ሃለው፣ ብወገንካ እንታይ ኣሎ?" ክብል ተረባረበ። እንተኾነ፣ ድምጺ ናይቶም ኣቐዲሞም ክዘራረቡን ከንጸርጽሩን ዝሰምዕዎ ሓለፍቲ ወያነን ኦፕሬተራቶምን ብምስዋሩ ተሻቐለ። ቁሩብ ከ ደኣ፣ ካን ድምጽኻ ምሕባእ ይሓይሽ? ጊላይ በቲ ኩነታት ተገሪሙ ተዛረበ። ብትሑት ድምጺ እኳ እንተ ተዛረበ፣ ኣብ ገጹ ግን ናይ ሻቕሎት ምልክት ተነቦ። እቲ ኣስመራ ቆሪሱ ባጽዕ ከም ዝድረር ብትምክሕቲ ዝገለጸ ሰራዊት ጸላኢ ደሃይ ኣጥፍአ። ድሕነት ሃገር ኣብ ኢዶም ብምንባራ ክሻቐሉ ኸኣ ግድን እዩ ዝነበረ። ገለ ተዋዘይቲ፣ ዝገርም እዩ፣ ጸወታ ቁልዕነት ማማ ከተማ ገይረንኦ በቃ እዘን ጭፍራ ኢሎም ክዋዘዩ እንከለዉ፣ ኣዘዝቲ ናይተን ኣርባዕተ ክፍላተ ሰራዊት ግን ብዕቱብ ይከታተሉ ነበሩ። ዝኾነ ኮይኑ፣ እዚ ሰራዊት እዚ ነፊሩ ኣይኮነን ነስመራ ክበጽሕ ዝሓስብ ዘሎ ብምባል፣ ንስልቲ ጸላኢ ግምት ከይሃቡ፣ ግንባሮም ከይድፈር ብጥንቃቐ ኸኣ ሓለውኦም ቀጸሉ። እቲ ዝነበርዎ ግንባር ካብ ካልኦት ግንባራት ዝፈልዮ ንውሽጢ ኤርትራ ዝሓጸረ መስመር ብምዃኑ እዩ። ብፍላይ ከኣ ንከተማና ኣስመራ። ጸላኢ ብኡ ክበትኽ ከም ዝፍትን ኣይሰሓትዎን። ሓለዋን ጸጥታን ብምሕያል ከኣ ኣብ ከቢድ ተጠንቀቕ ተጸምዱ። ህዝቢ ናይቲ ከባቢ ብሓይልታት ምክልኻል ኤርትራ ክወጽእ ምስ ተሓበሮ፣ ካብቲ ዓውደ ውግእ ዝተቐየረ ከባቢኦም ርሒቖም ሳጎሙ። እተን ዝተረፋ ውሑዳት ዓድታት፣ ዓዲ በጊዖ፣ ዓዲ ጤሎ ወዘተ፣ እኽለ ማየን ሒዘን ብቐጻሊ ተመላለስኦም። ብቐጻሊ እውን ቡን፣ ሻሂ፣ ቅጫ፣ ቆሎ ጥጥቖ ወዘተ ብምድላው ዳርጋ ደቂ ኣሃዱኦም ኮይነን ነበራ። እናኽርእይወን ከኣ ድርብ ተጽዕኖን ሓላፍነትን ተሰምዖም። ድሕነት ህዝብን ሃገርን ንምውሓስ ንዝመጽእ ኩነት ብትብዓት ተጸበዩ። ዓበይቲ ተቓለስትን ዝተፈላለዩ ውግኣት ዝረኣዩን ብምንባሮም ከኣ ንስልቲ ጸላኢ ስድሪ እውን ኣይሰደድዎን። ከም ግምቶም 22 ግንቦት 2000 ዓመተ ምህረት ሰዓት 8 ናይ ንግሆ ብዝሒ ዝነበሮ እልቢ ዘይብሉ ሰራዊት ክውተፎም ረኣዩ። ዋርሳይ ይከኣሎ ክሳብ ኣብ መከላኸሊ መስመር ዝበጽሑ ከይተረበሸ እዩ ተጸቢዎም። እዞም ሓሽከታት ዝኾኑ ጭፍራ ወያነ ኣብ ልዑል ተጠንቀቕ ዝነበሩ እንዳ ሞርታር ሃንደበት ብደብዳብ ልቦም ኣጥፍኡሎም። ብብዝሒ ወተሃደራቶም ከኣ ረገፉ። ሞርታር ሰብ የርግፍ፣ ጸላኢ ኸኣ ሰብ ይውስኽ ከም ኣመሉ። ነቲ ዝነበረ ቁጽሪ ብብዝሒ እኳ እንተጓደልዎ፣ ጸላኢ ግን ኣብ ደቓይቕ እዩ ክንድኡ ዝትክእ ዝነበረ። ብዓይኒ ይብለይ ስኒ ይብለይ ጠኒኖም ናይ ምእታውን ብድሕሪት ብብረት ናይ ምኹብካብን ተርእዮኦም ከኣ ልሙድ እዩ። ካብ ሰዓት 8:30 ንግሆ ጀሚሮም ዝወደቐ እናወደቐ ዝተረፉ ኣብ መከላኸሊ መስመር ሓይልታት ምክልኻል ኤርትራ በጽሑ እሞ ምስ ሰራዊት ኤርትራ ፊት ንፊት ገጠሙ። እቲ ሓደ ይደፍእ፣ ከይጸንሐ ኸኣ እቲ ካልእ እውን ብጊዱ ይደፍእ። ኣሽሓት ህይወት ዝወሰደ ደማዊ ውግእ ምሉእ መዓልትን ለይትን ብዘይ ዕረፍቲ ቀጸለ። ግንባር ጻዕዳ ቀላይ ዘይከም ስሙ ቀይሕ ደም ዛረየ። ሰራዊት ወያነ ዘጥፍአ እናጥፍአ ነቲ ካብ ሰራዊት ኤርትራ ዝመጾ መጥቃዕቲ ክምክቶ እኳ እንተፈተነ፣ ኣብ ካልኣይ መዓልቱ ግን ዘፍ ድሕሪ ምባሉ ብኸምኡ ምቕጻል ከም ዘየዋጽኦ ብምእማን ውዳቢኡ ቀየረ። እቲ ወራሪ ሰራዊት ጭፍራ ወያነ ንድሕሪት ስለ ዝተመልሰ ኸኣ ውግእ ንግዚኡ ዘፍ በለ። ሰራዊት ሓይልታት ምክልኻል ኤርትራ ውግኣቱን ስውኣቱን ኣልዒሉ ገና ኣብ ተጠንቀቕ ኮይኑ፣ እቲ ውግእ ከም ጀመረ እምበር ከም ዘይተወደአ ጽቡቕ ገይሩ ፈሊጥዎ ኣሎ። ጸላኢ መደቡ ዓቕሚ ሰብን ኣጽዋርን ወሲኹ ናብ ሓደ ወገን ብምጥቃዕ ፈንጢስካ ምሕላፍ ነበረ። ኣዘዝቲ ማእከላይ ግንባር ሓይልታት ምክልኻል ኤርትራ ኸኣ እታ ጸላኢ ክፍትነላ ዝሓሰበ ቦታ እታ ዝነበርዋ ምንባራ ተረዲኦሞ ስለ ዝነበሩ ሓለዎኦም ኣሐየሉ። 23 ግንቦት 2000 ዓመተ ምህረት ኣብቲ ቦታ ድምጺ ተኹሲ ኣይተሰምዐን። ደበና ውግእ ግን ኣንጠጥዩ ኣምሰየ። ድሮ በዓል ናጽነት ኣብ ኣስመራ ብኽብ ዝበለ ስነ ስርዓት ክትክበር እንከላ፣ ኣብቲ ተዛማዲ ህድኣት ዝነበሮ ግንባራት ዝነበረ ሰራዊት ኤርትራ ኸኣ ሬድዮ ወሊዑ ነቲ ጽምብል ብመንፈስ ተኸታተሎ። 23 ግንቦት 2000 ዓመተ ምህረት ናይ ምሸት፣ ኩላቶም ኣዘዝቲ ክፍላተ ሰራዊት ሓይልታት ምክልኻል ኤርትራ መምስ ምልክታቶም፣ ሓላፊ ኣሃዱ ሞርታር ናይ እንዳ 29 ሓኪም ዝርከብዎም ኣብቲ መእዘዚ ነበሩ። ኣቐዲሙ ጸጸኒሑ ሃንደበት ዝጅምር ናብ ዓዲ ዃላ ገጹ ዝውንጨፍ ደብዳብ ከቢድ ብረት ናይ ጸላኢ የሸግሮም ስለ ዝነበረ፣ ንግዚኡ ኣብ ትሕቲ እቲ በሪኽ ጎቦ ኣንደር ስለ ዝነበረ ኣብኡ ኣተዉ። ካብ እንዳ ምልክት ሙሴ ጥራዩ ሞቶሬላ ዝዓይነታ ሬድዮ ሒዙ ምስ ኣዛዚ ክፍለ ሰራዊት ጊላይ ናብቲ ኣንደር ዝኣተወ። እታ ሬድዮ ኣብ ትሕቲ መሬት ይኹን ኣብ ዓሚቕ ስንጭሮ ምስ ዝደለይዎ ከተራኽቦም ስለ እትኽእል ናይ ርክብ ጸገም ኣይነበሮምን። ሙሴ ካብ ላዕለዎት ኣካላትን ካልኦት ግንባራትን ዝመጸ መልእኽቲ ተቐቢሉ ናብ ጊላይ ከም ልሙድ ኣመሓላለፈ። ሙሴ ሬድዮ ርክቡ ከፊቱ ንዝኽሪ መዓልቲ ናጽነት ዝፍኖ ዝነበረ መደባት ኣብ ምክትታል እውን ኣተወ። ንድምጺ ሓፋሽ ይከታተላ ነበረ። ኣብዛ ዕለት እዚኣ፣ ኣብዛ ደቂቕ እዚኣ፣ ብዙሓት ጀጋኑ ስለዛ ምድሪ እዚኣ ይሓልፉ ኣለዉ ዝብል ድምጺ ካብ ባሕቲ መስከረም ብድምጺ ሓፋሽ ምስ ተቓልሐ፣ ኣብ ልቢ ነፍሲ ወከፍ ኣባል ናይ ሓበንን ጽንዓትን መንፈስ ዓሰለ። ጅግና ከም ሰቡ ሓመድ ዝኽደን ክነሱ፣ ኣብ ልቢ ወለዶታት ዝነብር መንፈስ ምዃኑ ተጋህደሎም። ልኡላውነት ሃገሮም ብጅግንነት ኣውሒሶም ክሓልፉ መሊሶም ከኣ ድልዋት ኮኑ። ሙሴ ኣቦኡ ንዝሓለፈላ ሃገር ንሱ እውን ክሓልፈላ ምዃኑ ንነፍሱ ኣእመና። ኣዘዝቲ ክፍላተ ሰራዊት ኤርትራ ውጽእ እትው እናበሉ ኩነታት ኣብ ምክትታል እንከለዉ፣ ክንዲ ዝመጸ ሓይሊ ይምጻእ፣ ካብ ቦታኹም ምንቕ ከይትብሉ ዝብል መልእኽቲ ናይ ሬድዮ ብትእዛዝ መጾም። እታ ዝነበርዋ ቦታ መእዘዚ ግንባር ብምንባራ፣ ብዙርያኣ ብሓለዋ ጋንታ ተኸቢባ ነበረት። ብሓደ ወገን ግን ዋርድያ ዘየድልዮ ዝመስል ጸዳፍ ቦታ ስለ ዝነበረ ሓለዋ ኣይነበሮን፣ ኣይገበሩሉን ከኣ። ጋንታ ሓለዋ ሙሉእ ለይቲ ከባቢኦም ክፍትሹ ከም ዘይሓደሩ፣ ሰዓት 3 ናይ ለይቲ ናብ ምውግሑ ገጹ፣ ገለ ወተሃደራት ጸላኢ በቲ ካብ ሓለዋ ናጻ ዝነበረ ጸዳፍ ሶሊኾም ኣተዉ። መስርዕ ኮማንዶ ጸላኢ ምስ ሙሉእ ዘመናዊ ዕጥቆም ብገመድ እናተፋሕኩዮም ደይቦሞ ነቲ ጸዳፍ ጎቦ። እታ መስርዕ ናብ መእዘዚ ሰራዊትና ኣትያ ንኹላቶም ሓለፍትን ኣባላትን ሓይልታት ምክልኻል ኤርትራ ክትቅንጽል እዩ መደባ ነይሩ። መእዘዚ ናይቲ ግንባር ምስ ዝድምሰስ ሰራዊት ከሰንፉ ዝቐለለ እዩ። በዚ ድማ እዮም እታ ሓይሊ ኮማንዶ ናይ ጸላኢ ንውሽጢ ሶሊኻ ዝኣተወት። ኣብቲ መእዘዚ ከም ዝበጽሑ ንሰራዊቶም ከበስሩ እታ ናይ ኮማንዶ ጸላኢ ኣሃዱ ገምበል ወሊዖም መሬት ብብርሃን ኳዕ ኣበልዎም። እቲ ገምበል ንሰራዊቶም "በጺሕና ኣለና፣ ሰዓቡና" ዝብል ምልክት ድማ እዩ ነይሩ። ሰራዊቶም ብቕልጡፍ ኣስመራ ክረአ ስለ ዝነበሮ ተሃንዲዱ ኣተወ። ነቲ መዓልቲ ናጽነቱ ከብዕል ዳሳት ተኺሉ ዝሸባሸብ ዝነበረ ህዝቢ ንደቁ ረጊጾም ብምእታው መዓልቲ ሓጎሱ ናብ መዓልቲ ሓዘን ክልውጥዎ ኸኣ ተጓየዩ። ሓለፍቲ ጭፍራ ወያነ ነቲ ኣብ ፊቶም ዓሪዱ ዝነበረ ሰራዊት ኤርትራ ንምጥቃዕ ኸኣ ድሕርቲ ገምበል ብኸበድትን ፈኮስትን ብረት ንመሬት ሓዊ ኣጎደላ። ሰራዊት ሓይልታት ምክልኻል ኤርትራ ይከኣል ዋርሳይ ተዛንዩ ኣብ ድቃስ ኣይጸንሖምን። ንደቓይቕ ሰለም ከየበለ ኣብ ተጠንቀቕ ዝነበረ ምዑት ሰራዊት ብምዃኑ ዕጽፊ መለሰሎም። መእዘዚኡ ተደፊሩ ምስ ረኣየ ኸኣ እሞ እቶም ኣርኣያ ዝኾንዎ ጀጋኑ ሓለፍቱ እንተተሰዊኦም ሞራሉ ክትንከፍ ግድን ምዃኑ ይፈልጥ እዩ። ስለዚ ኸኣ ኣብ መከላኸሊ መስመር ቅልጡፍ ምትዕርራይ ተገብረ። ኣብ ትሕቲ እቲ ጎቦ ክልቲኡ ተጻራሪ ሰራዊት ብሓዊ እናተጻፍዐ እንከሎ፣ እቶም ኮማንዶ ናይ ጭፍራ ወያነ ሓለፍቲ ንምእራይ ኣብታ ጎቦ ተዘርዉ። ድምፂ ኣልቦ ብረትን ካራን ዝዓጠቑ ሙልሙላት ወተሃደራት ናይቲ ጭፍራ እዮም ነይሮም። ብሬን ዝሓዘ ሓደ ካብኣቶም ንዘዝረኣዮ ክቆልብ መሬት ኣናወጻ። ንሓደ ናይ ታንከኛ መራሒ ቦጦሎኒ ናይ ሓይልታት ምክልኻል ኤርትራ ኸኣ ቀዳማይ ዕላምኡ ገበሮ። ታንክታቱ ከመሓድር እናተጓየየ እንከሎ ኮለፎ። ኣይረኣዮምን እምበር፣ ሓንቲ ቡምባ እተኣኽሎም ዝለዓሉ ሓለፍቲ እውን ተጠርኒፎም ኣብ ትሕቲኡ ነይሮም እዮም። ንሳቶም ከም ድሌቶም ወጺኦም ኩነታት ሰራዊቶም ከይከታተሉ ኣብ ልዕሊኦም ብምንባሩ ወጥሪ ፈጠረሎም። ክወጹ እንተፈቲኖም ሓንቲ ቡምባ እዩ ከእትወሎም። ሓደ ምስ ዝቕልቀል ድማ እቲ ዝነበርዎ ቦታ ክኽሻሕ ስለ ዝኾነ፣ ወላ ሓንቲ ከየፍረዩ ብምሉኦም ብሓደ ሰብ ክጠፍኡ ይኽእሉ እዮም። ኣብ ዝነበርዋ እንተስቂጦም ድማ፣ ደሃይ ሰራዊቶም ሰራዊት ሓይልታት ምክልኻል ኤርትራ ስለ ዘይፈልጡ ልዕሊ ሞት ዝኸበደ ኾኖም። ኣብ መዋጥር ኣተው እቶም ሓለፍቲ። ለይቲ ብምንባሩ ብመብራህቲ ናይ ላምፓዲና ተሓጊዞም ሕድሕዶም ተጠማመቱ። ድምጺ ናይቲ ውግእ ናብኣቶም ዘቕርብ ዝነበረ ኮይኑ ኸኣ ተሰምዖም። ሰራዊቶም ከየንሳሕብ ሻቕሎቶም ዘየደ። ዝኾነ ኸይኮነ ግቡኦም ከበርክቱ ስለ ዝነበሮም፣ ነቲ መገዲ ዓጊትዎም ዝነበረ በዓል ብሬን ናይ ጸላኢ ክኣልይዎ ነይርዎም። ሓደ ኣባል ክፍሊ ሰራዊት 29 መንእሰይ በቲ ጸቢብ ፍኒስትራ ናይቲ ኣንደር ወጺኡ ነቲ ነገር ክፈትሖ ኸኣ ተረዳድኦም። ሙሴ ጸላኢ ሰሊኹ ከም ዝኣተዎ ምስ ፈለጠ ብዙሕ ኣይተረበሸን። ምኽንያቱ ኣብ 1990 ኣብ ግንባር ከረን ከምኡውን ኣብ ግንባር ጊንዳዕ ብዝሒ ዝነበሮ ሰራዊት ጸላኢ ሰሊኹ ክኣትዎም ርእዩ እዩ። ሽዑ እቲ ሰሊኹ ዝኣተወ ሓይሊ ጸላኢ ክድምሰስ ስለ ዝረኣዮ፣ ኣብቲ ውዕለቲ ከምኡ ክኾነሎም ምዃኑ ኸኣ ተኣማመነ። ክኸውን ከይከውን ግን እቲ በዓል ብሬን መገዲ ዓጸዎም። ኣብ ከምዚ ከቢድ ብድሆ እንከለዉ ድማ፣ እታ ሓለዋ ዝተመደበት ጋንትኦም ብበጠበጥ ኣትያ ተቐዳዲማ ነቲ በዓል ብሬን ቀቲላ ንብሬኑ ኣልዓለታ። እቶም ኣዘዝቲ ክፍላተ ሰራዊት ብቐጥታ ሽዑ ንሽዑ ካብቲ ኣንደር ወጹ። ሰራዊት ክልቲኡ ወገን ዳርጋ ተሓዋዊሱ ብምንባሩ ኸኣ ናበይ ገጾም ከም ዝዋግኡ እውን ንግዚኡ ጠፍኦም። ኣንፈት ናይቲ ውግእ ንኸለልዩ በጥ ምስ በሉ፣ ኮማንዶ ጸላኢ ናይ ጭፍራ ወያነ ኣብ ፊቶም ኮይኖም ሓፍ ዝበለ ንምቕታል ተዳለዉ። ሰለስተ ኣርባዕተ ዝኾኑ ካብቶም ኮማንዶ ብጥይት ወደቑ። እቶም ዝተረፉ ራዕዲ ኣትዎም ሽዑ ንሽዑ። ኣብቲ በሪኽ መእዘዚ ኣባላት ቤት ጽሕፈት፣ እንዳ ሞርታር፣ ታንከኛታትን ምልክትን ዘጠቓልሉ ኣባላት ነበሩ። ገለ ኣባላት ነቲ ዘጋጠመ ኩነታት ብዘይምፍላጥ ተገሪሆም ናብቲ ውግእ እናተጓየዩ ክድቕደቑ ክብሉ በቶም ኮማንዶ ናይ ጸላኢ ተኾልፉ። ሰራዊት ሓይልታት ምክልኻል ኤርትራ እቲ ውግእ ብቕድሚኡን ድሕሪኡን ከምኡ እውን ኣብ ማእከሉ ብምንባሩ ናይ ምትሕውዋስ ኩነታት እዩ ኣጋጢምዎ። ነቲ ዝተኸስተ ድንግርግር እቶም ካብ ኣንደር ዝወጹ ኣዘዝቲ እዮም ዝያዳ ኣቕሊቦምሉ። በጥ ኢሎም ነቲ ኩነታት ስለ ዘጽንዕዎ ኸኣ ኣባላቶም ከይልከሙ ብጥንቃቐ ሰልዮም ነቶም ኮማንዶ በብሓደ ኣጉደልዎም። ኣብ ከምዚ ዝበለ ጽንኩር ህሞት ሓደ ዳርጋ ተዓዛቢ ዝነበረ ወተሃደር ምስኣቶም ለጊቡ በጥ በለ። ካብቶም ኣባላት ናይ ኮማንዶ ጸላኢ እዩ ነይሩ። ትርኢቱ ኾነ ኣዘራርብኡ ካብ ሰራዊት ኤርትራ መፍለዪ ነበሮን። ንኣዘዝቲ ሰራዊት ኤርትራ ሓደ ካብቶም ሓለዋ ጋንታ እዩ መሲልዎም። እንተኾነ ንሱ ሓላፊ ናይቶም ኮማንዶ ናይ ጸላኢ ኮይኑ፣ ነቶም ሓለፍቲ ንምቕንጻል ዘዝገበ ጸላኢ እዩ ነይሩ። ሰራዊቱ በብሓደ ክድምሰሱ ስለ ዝረኣየ ግን ክሳብ ዝደልዎ እዩ ኣብኡ ኣድብዩ ጸኒሑ። ዕላምኡ ከተግብር ሓፍ ምስ በለ ኸኣ፣ ካብ ርሑቕ ብጾቱ ናብቶም ሓለፍቲ ኣትኪሎም ስለ ዝነበሩ፣ ሓላፊ ሻዕብያ ረኺብና ብምባል ሓላፊ ናይ ሻዕብያ ስለ ዝመሰሎም ከመ ቅጽበት ርእሱ መንጠልዎ ነቲ ብጻዮም ኮማንዶ። ኣባል ሃገራዊ ኣገልግሎት ሓይልታት ምክልኻል ኤርትራ ሓኪም ክፍለ ሰራዊት 29 እቲ ዝተሃርመ ሓላፊኣ ስለ ዝመሰላ ሓላፊ ተሃሪምና ኢላ ብንጥፈት ኣንከራርያ ኸኣ ከተልዕሎ ናብኡ ኸደት። እቲ ውግእ መመሊሱ ስለ ዝበርትዐ ከቢድ ጸላም እውን ተሓዊስዎ ግንባር ጻዕዳ ቀላይ ኣብ ደቂቕ ደቂቕ ትንፋስ እናወሰደት ምስሊ ሲኦል ሓዘት። ድሕሪ እቲ መሪር ውግእ እቶም ኮማንዶ በብሓደ ረገፉ። ኮማንዶ ናይ ጭፍራ ወያነ። ሓደ ካብኣቶም ግን ልቡ ከም ዘጥፍአ ፍጡር ናበይ ከም ዘብል ሓርቢትዎ በቲ ሃው ዝበለ ገደል ጸደፈ። እቲ ኣቐዲሙ ዝተሃርመ ነበረ። ድሕርዚ እቶም ሓለፍትን ምልክታቶምን ብረቶም ሒዞም ምሉእ ብምሉእ ናብቲ ውግእ ተጸንበሩ። ድሕሪ ናይ 3 ሰዓታት መሪር ውግእ መሬት በርሃው ኣብ ምባሉ ሓይሊ ጸላኢ ዘፍ ኢሉ ሚዛን ሓይሊ ድማ ብሰራዊት ኤርትራ ተዓብለለ። እታ ናይ እንዳ ክፍለ ሰራዊት 29 ሓኪም ህይወት ውጉኣት ከተድሕን ብጠያይት እናተሸልፈፈት እያ ትሰርሕ ነይራ። ነቲ ወተሃደር ጸላኢ ሓኪማ ናብ ዝለዓለ ሕክምና ከተፋንዎ ኸኣ ቀረበቶ። ውጉኣት ዝወስዳ መካይን ምስ መጻ ምስቶም ብኸቢድ ዝተሃርሙ ኣባላት ሓይልታት ምክልኻል ኤርትራ ኸኣ ክትጽዕኖ ተጓየየት። እቲ ወተሃደር ናይ ጭፍራ ወያነ ምስ ተወግአ ተቐዳዲሙ ኩሉ ሒዝዎ ዝነበረ ካራ ኾነ ዕጥቂ ደርብዩ ክልለ ከም ዘይክእል እዩ ኮይኑ ዝነበረ። ምናልባት ብጾቱ እንተሰሊጥዎም ኣስመራ እንተኣትዮም ግን ኣባሎም ኮይኑ ሓላፊ ኮማንዶ ምዃኑ ዝሕብር ሰነድ ስለ ዘድልዮ ጓል ብስክሊት እትበሃል ንእሽቶ ክፋል ዕጥቁ ጨኪኑ ክድርብያ ኣይመረጸን። ምስ ውጉኣትና ተጸንቢሩን ተመሳሲሉን ኣብ መኪና እናተሰቕለ ሓደ ኣባል ሓይልታት ምክልኻል ኤርትራ ግን ዕጥቂ ሰራዊቶም ዘይምንባራ ነታ ብስክሊት ኣቕለበላ። "ሓንሳብ ሓንሳብ ከይትብገስ በዓል መኪና" ጨደረ እቲ ኣባል ሓይልታት ምክልኻል ኤርትራ። ኣስዒቡ "ሓዝዎ፣ ኣውርድዎ ነዚ" ምስ በለ ኣቓልቦ ብጾት ሰሓበ። ሒዞም ምስ ረኣይዎ ኣብ ብስክሊቱ ፓስፖርት፣ ናጻ ናይ ነፋሪት ትኬት፣ ኣስመራ ምስ ኣተወ ዝወሃቦ ማዕርግ ዝሓዘ ሰነዳት ድማ ረኸቡሉ። ኩላቶም እቶም ዝሞቱ እውን ተመሳሳሊ ሰነዳት ነበሮም። ወጋሕታ እቲ ውግእ ኣኽተመ። ውግእን ሞትን ምስ ጸላም ተገፊፉ ከም ዝኸደ መሬት ኣብ ምውግሑ ዝግ በለ። እቲ ንምስሊ ናይታ ታሪኻዊት ዕለትና ንምቕያር ዝተበገሰ ሓይሊ ናይ ጸላኢ ፍጹም ኣይሰለጦን። 24 ግንቦት ብጀጋኑ ደቃ ተኸቢራ፣ ናጽነታ ዓቂባ፣ ጸሓያ ኸኣ ደጊማ ኣብረቐት። ኣብ ከባቢ ማእከላይ ግንባር ዝነበሩ ኣሃዱታት ከቢድ ብረትን ሞርታርን ብላዕለዋይ ኣካል ብዝመጾም ትእዛዝ መሰረት ሓይሎም ናብቲ ኣብ ፊቶም ዝነበረ መእዘዝ ጸላኢ ገበሩ። ነታ ጎቦ ገዓት ዝብልዋ መእዘዝ ጸላኢ ታባ ድማያ ብኹሉ ሸነኻ ሃረምዋ፣ ትንፋስ እውን ከልእዋ። ብወገን መራጉዝ፣ ዓዲ ቀሺ፣ እምኒ ሓይሊ፣ ዓዲ ኳላ፣ ዓዲ በጊዖ ወዘተ ዝነበሩ ሓይልታት ከበድቲ ብረት ናይ ኣባላት ሓይልታት ምክልኻል ኤርትራ ናብኣ ሙሉእ ብሙሉእ ብምቕናዕ ፍጡር ከም ዘይተርፋ ሃልሃል ኢላ ክሳብ ትነድድ ከኣ ቀጥቀጥዋ ከም ሕሱም። ጸላኢ ግንባር ዓዲ በጊዖ ምስ ከቢድን ኣሰንባድን ክሳርኡ ምስ ፈሸሎ ኣብ ካልኦት ግንባራት ዓሊቴና መረብ፣ ቡሬ፣ ጋሽ እውን ፈተነ። ካብ ናይ ዓዲ በጊዖ ዘይሰንፍ መልሰ ግብሪ ተዋሂብዎ ድማ ኣስቀጠ። ኣብቲ ቦታ እቲ ዝነበራ ኣሃዱታት ሓይልታት ምክልኻል ኤርትራ ነተን ኣብ ካልኦት ግንባራት ዝነበራ ንምሕጋዝ ንእለቱ ነቲ ቦታ ገደፍኦ። ውሑዳት ኣብ መስዋእቶም ዝገብሩ ገዲፎም ነቲ ግንባር ንክፍለ ሰራዊት 25 ገዲፎምላ ናብ ዝተፈላለያ ግንባራት ተዋፈሩ። ሙሴ ነቶም ኣብቲ ከቢድ መኸተ ከድንቖም ዘምሰየ ብጾት ኣይረኸቦምን። ነቲ ላዕለዎት ኣዘዝቲ ሓይልታት ምክልኻል ኤርትራ ከድሕን ብፊኒስትራ ዝወጸን ነታ ዘዝተሃርመ ክትሕክም ካብን ናብን እትወናጨፍ ዝነበረትን ኣባላት ሃገራዊ ኣገልግሎት ደጊሙ ኸኣ ኣይረኣዮምን። ነዞም ዋርሳይን ዋርሳይትን ካብቲ መሪር ውግእ ወጺኦም ምስ ኣሃዶኦም ናብ ካልእ ግንባር ከም ዝወፈሩ ግን ድሒሩ ፈለጠ። ሓጎሱ ኸኣ ወሰን ኣይነበሮን። ድሕሪ እቲ ውግእ እንዳ 25 ውግኣቶም ኣፋንዮም ስዉኣቶም ሓመድ ኣዳም ኣብ ምልባስ ኣተዉ። ሙሴ ምስ ብጾቱ ስዉኣት እናቐበረ እንከሎ ድማ እዩ ነቲ ሓሳብ ልቡ ዘይፈጸመ፣ ናብ በዓልቲ ቤቱ ዝጸሓፋ ደብዳበ ዘይሰደደ ስዉእ ብጻይ ዝረኸቦ። ምስ ወላዲኡ ኣመሳሲሉ ውሽጡ እኳ እንተተተንከፈ፣ ዝነበሮ ኩነታት ንኸስተንትን ዕድል ስለ ዘይሃቦ ግን፣ ሰነዳቱ ጠርኒፉ ንእለቱ ስርሑ ቀጸለ። ድሕሪ ፍሽለት ወራራት ወያነ፣ ሙሴ ግርማይ ተዛማዲ ሰላም ምስ ኮነ፣ ናብ ትምህርቲ ተመሊሱ ካብ ዩኒቨርሲቲ ተመረቐ። ብሞያን ፍልጠትን ነብሱ ኣዕብዩ ድማ ኣብ ሃገራዊ ዕማም ተመዲቡ ኣብ ዓሻ ጎልጎል ጋራጅ መንግስቲ ሓላፊ ቴክኒክ ኮነ። ስርሑ እውን ቀጸለ። ኣዘንታዊ ባዕሉ ሙሴ ግርማይ። ተፈጸመ። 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 ኣካሬናዮ ትጎለጉል ጎምበል ኩኩበን ክዝለ። ኣካሬናዮ ተባታት ላብ ዝቑጸሩ ሬሳታት። ሰፊ ወራር ምስ ውጥሩ ጾም ኬፍረየ መኺኑ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግነኩም። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም ወሰናይ ንኹላትና ኤርትራውያን ብሓበራ ይግበረልና። ኣብ ዘዘለናዮ ዓወት ንሓፋሽ። ፀሓይ ዓሪቡ ምድሪ ጸልሚቱ ዋላ ታከቡ ኩሎም ጽላቱ ሃገሩ ክዝመት ዓይኑ ዓሚቱ ናይ ጽመሞን እዩ ሓፋሽ ናይ ይብልን ኣላ። ኤርትራ ክተት እዋናዊት ድምፂ ቅድሚ ኩሉ ዜጋ እኖ ትፋጺ ሃብቱ ክዝመት ህዝቡ ክሕረድ ኢዱ ዘጣምር የለን ከም ንቡር። ዓጀበ ወራር ኣቓቒብካ ብግዲ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና ኢና መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። የዒንቲ ይፍጠጥ፣ ገጽ ይትኣሰር፣ ኣዝናን ይነኸስ፣ መሓውር ይወርወር፣ ሸጥ መዓንጣና፣ ጅማት ይገተር፣ ክብሪ ንሃገርና ክንጭብጣ ኢና። ስረይ ቆመት፣ እጅግ ገሰብሰብ፣ ኢድ ናብ ቃጣ፣ ቴንሽን ኣብ ሜዳ፣ ውረድ ካብ ጎቦ፣ ሰዓቦ ብሩባ፣ ሓንሳብ ንዓዋሩ ኣብ ርእሱ ኣሲሩ። ዓጀበ ወራር ኣኻኺብካ ብግዲ ባዕሉ ኣትይዋ ናይ ባርዕ ማዲ። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። እምቢ ንሃገርና፣ እምቢ ንሃገርና፣ ምንብርካኽ ነጺግና፣ መስዋእቲ መሪጽና። ወለቓይ ንብልን ካብ ቁኑዕ መትከልና። ዘይቅዱስ ኪዳን ኩነታት ከባቢ ይቆመር ማለማ ዘድቢ የድቢ ዝኸፍአ እንተኸፈስ መግዛእቲ ዓቢ ድልዋት ንቓልሲ ንመሬትና እምቢ። ሕሉፍ ጠሚቱ ንደሓር ዝግዕዘብ ሓላፍነቱ ብኣጋ ዝግንዘብ ክድምስስ ጸላኢ ነዚ ግድድ ዕሱብ እኖ ንቕድሚት ህዝባዊ ሰራዊት። ኣካሬናዮ ትጎለጉል ጎንበል ክኹብኩበል ክዘልል። ኣካሬናዮ ተባታት በላፍ ዝቑጸሩ ሬሳታት። ሰፊ ወራር ምስ ውጥኑ ጾም ኬፍረየ መኺኑ።